ነፍሲ ወከፍ ከባቢታት ኤርትራ ድንቂ ሃገራዊ ፍጻሜ መዝጊቡ ይርከብ። ኣበየ ኩርናዕ ናይዚ ሃገር ዝተዓቑረ ሃገር ዝማእከሉ ዛንታ ተጸውዩ ዝፋረቕ ኣይኮነን። እቲ ተነጊሩ ዘይውዳእን እናጸንሐ ዘስተንክርን ፍጻሜ፣ ኤርትራ ከም ሃገር ህዝባውን ከም ሕብረተሰብ ጽኑዕን ዘይጸዓድን ኮይኑ ክነብርን ክቕጽልን የኽእሎ ኣሎ። ምስጢር ናይዚ ሓይሊ እዚ፣ እቲ ንስለ ሃገራዊ ክብረት ዝተኸፍለ ጥሙር፣ እኩብን ሓበራውን ረዚን ዋጋን እዩ። ብሰሜን ደቡብ፣ ብምዕራብ ምብራቕ፣ ሃብቲ ሃገር ዝኾነ ፈለግ ቅያ እዩ ዝውሕዝ። ብባሕሪ፣ ብምድሪ ኤርትራ ውዕሎታት ይዛሪ። ካብ ሰጣሕ ጎልጎል ክሳብ ነዋሕቲ ሮራታት፣ ካብ ኮረቤት ክሳብ ሰንሰለት ኣኽራናት፣ ካብ ሕሉማት ክሳብ ዓሞቕቲ ስንጭሮታት መጽሓፍ ታሪኽ ይግንጸል። ኣብቲ ገጻት ጠብታ ደም፣ ጀበብታ ረሃጽ፣ ጅላድ ስጋ ብዓብዩ ትንፋስ ተኸፊልዎ እዩ። ኣባ ሓኒ ታይ ተብለኒ ሕጂ። ብምኽንያትን ብኣጋጣምን ዝለዓል ታሪኽ ዕላል እውን ሓደ ምዕራፍ ንምግንጻል የኽእል። እዚ መደብ እዚ ካብ ስእሊ ናብ ዝኽሪ ክወስደና እዩ። ስእሊ ሓበን ጀጋኑ ኣባ ሓኒ። ዝኽረይ ኣባ ሓኒ ታይ ትብለኒ ሕጂ ታይ ትብለኒ ፍቕሪ ምስ ጠላለምካ። ኣባ ሓኒ ሓደ ካብ ኩሩዓት እምባታት ደቡብ ኤርትራ እዩ። ነዊሕ መዋእል ዝደፈነ ታሪኽ እውን ይውንን። ኣብ እዋን ቃልሲ ንሓርነት ከኣ ናይ ገዛእ ርእሱን ኣገራምን ዕማም ፈጺሙ። ኣብቲ ሰማይ ጠቀስ እምባ ኣብ ምሉእ ናይ ጸላኢ ከበባ ተጋደልቲ ንዓመታት ከም ደቂ ጎቦ ሰፊሮምሉ። ናቶም ዓለም ፈጢሮም። ተልእኾ መራኸቢታት ዓሚሞም። ንኹሉ ባህርያውን ሰብኣውን ተጻብኦታት ገጢሞም ዕዮኦም ኣሳሊጦም። ኪኖኡ እውን ብድሆታት ናብ ዕድላት ብምቕያር፣ ኣብቲ ጸበባ ኣብ ተሪር ኣጻድፍ መዋጽኦ ብምፍጣር፣ ካልእ ማሕበራዊ ህይወት ኣጣጢሖም። ዋጋ እውን ከፊሎም። ህይወት። ኩሉ ግዜ ይዝከሩ፣ ንስድርኦም እውን ይበጽሑ። እቲ ዘይሃስስ ዝኽሪ እናደመቐ ይቕጽል። ኣብዚ ዓመት እዚ እውን ብግዱሳት ብጾት ቤት ሰማእት ተበጺሑ። ቀጻሊ፣ ልክዕ ከምቶም ካልኦት ስድራ ስውኣት ንከታተላ ስለ ዝነበርና፣ ሎም መዓልቲ ኣጋጣሚ መበል 100 ዓመታ ስለ ዝኾነ፣ ገለ ሰባት ነዚ በዓል እዚ ከነብዕል ኢና መጺና ኣለና ማለት እዩ። ሕጂ ኣብዚ በዓል ከኣ እቶም ስድራ ስውኣት ዝበሃላ እተን ተሪፈናና ዘለዋ ዳርጋ ኩሎም ዳርጋ ይኸዱ ስለ ዘለዉ፣ እተን ተሪፈን ዘለዋ ገለ ገለ ምኽንያት ገለ ኣጋጣሚታት ረኺበን ዝተረፋ እንተዘይኮይኑ፣ ሓደ ኣርባዕተ ዝኾነ ካብተን ስድራ ስውኣት ሒዝና መጺና ምስ ኣደይ ደሃብ ከም ዝውዕላ ጌርና ኣለና። ሕጂ እዚ ንዓና ዓቢ ፍናን ናይ ሕልና ዕግበት ዝፈጥረልና ጉዳይ እዩ። ንሕና ብቐሊል ነገር ኣይንርእዮን ኢና። ምናልባት ያው ንገብሮ ህያብ ድዩ ዋላ ገለ በለ ፍኹስ ዝበለ ይብል ይኸውን ሰብ፣ ዋላ ዘይበቅዕ ኢልና ክንዛረብ ኣይንደልን ኢና። ብቑዕ እዩ። ምኽንያቱ ዘኪርናዮም ነቶም ስውኣት ምሳና ምውዓልና ልዕልና ናህና ህያብ እዩ ኢለ ዝሓስብ ኣነ ከም እስክንድር። ከምኡ ከዓ እዩ ዝርድኣኒ። ዋላ እቶም ወለዲ ከዓ ብኸምኡ እዮም ዝርእይዎ። ካልእ ዝኾነ ዝመፀ ምስ ናህና ዝሰርዕዎ ነገር የለን። መዓልኪ ሓደርኪ፣ ከመይ ኣለኹም፣ ደሓን ዲኹም፣ ከመይ ትኾኑ እንተኢልና፣ ብፍላይ እተን ኣዴታት እየን ተሪፈን ዘለዋ፣ እቶም ኣቦታት ከዓ መብዛሕትኦም የለውን። ሎም መዓልቲ ግን ብምኽንያት 100 ዓመት ናይ ኣደ ደሃብ ኣብዚ ደቀምሓረ ምስኣ ውዒልና ኣለና። ሰፈር መኖንቲ እና ባሕተውቲ ማይ ባድ ሰትየዮ ማይ ባድ ሓፊሱ መስከሮ ኣቦሓኒ ኣነ ዝብሎ ኣለኒ። ኣብ ከተማ ደቀምሓረ እዩ ነይሩ ምዕሩግ መደብ ተወዲቡ። ካብ ቀረባን ርሑቕን ኣጋይሽ ተዓደሙ። ንምእንጋዶም ዝኣክል ምስንዳእ ተኻይዱ። ዳስ ተሰሊሙ። ስእልታት ተዘርጊሑ። ቤት ተራሕዩ። በብሓደ ኣጋይሽ ናብ ዳስ በጽሑ። ኣብ ገጽ ነፍሲ ወከፍ ሰብ ፍሉይ ስምዒት ተንጸባሪቑ። መራሕቲ ሃይማኖትን ዓበይቲ ዓድን ፈተውትን ኣኽበርቲ ዕድመ ናይ ክብሪ ቦታ ሓዙ። ካብ ኣስመራን ካልእን ከባቢታት ዝመጻ ሽማግለታት ኣዴታት ጀጋኑ እውን ኣብ ዝተዳለወለን ኩርሲ ኮፍ በላ። ናይ እንኳዕ ደሓን መጻእኩም ሰላምታ ወሓዘ። ረዚን ቁም ነገር ዘለዎ ጽምብል እዩ ክፍጸም። ዝኽሪ መበል 100 ዓመት ዕለተ ልደት ኣደ ሓርበኛታት ወይዘሮ ደሃብ ወልደገብርኤል። ስውኣትና ሕያዎት እዮም፣ ብህይወት ዝነብሩ እዮም። ነዚ ሃገር እዚ ስለ ዝሃቡ፣ ብፍላይ እዞም ገዛ ኸዓ ከም ትፈልጡ ዕፅፍን ድርብን ዝሃቡ ኣደይ ደሃብ ፍስሓ ጅላ፣ ኩሎም እቶም ስውኣትና ንኣና ክብሉ ሓሊፎም ንነብር ኣለና። ሰላም ዘለዋ ሃገር፣ ርግእ ዘይምግናን፣ ከምኡ ኸዓ እቶም ብህይወት ነዛ ዘለኹም ከዓ ብሓቂ መብጽዓኹም ኣጽኒዕኩም ህያዋት ስለ ዝኾንኩም ነዚ ክትርእዩ ዝብቃዕኩም እግዚኣብሔር ምስጋና ይብጽሓዮ። ነቶም ዝሓለፉ ከዓ ኩሉ ግዜ ንጽልየሎም። ኣደ ስውኣት፣ ኣዴታት ስውኣት፣ ኣዴታትና፣ ኣሕዋትና ኩሎም ኣብዚ ሃገር ዘለዉ ናይ ብሓቂ ነቶም ዘለዉ እግዚኣብሔር ንወለዲ ጽንዓት ክህብ፣ ነዞም ሕጂ ዘለኹም ደኺምና ተሓሊልና ካይበልኩም ክሳብ መጠረሻ ከምኡ እዩ። ሕድሪ ናይ ስውኣት ኩላትና እውን ንፈልጦ ክሓልፉ እንከለዉ ክሳብ መጠረሻ ነቶም ተሪፍና ዘለና ንሕና ብናይ መንፈስ እግዚኣብሔር ኣምላኽና ነመስግን። ሃገርና ሰላም ክኸውን፣ ንስኻትኩም ኸዓ እዞም ዘለኹም ኸዓ መብጽዓኹም ሒዝኩም ክሳብ መጠረሻ ነቲ ሕድሪ ንህበኩም ዘለና ሓዝዎ ኢሎም እዮም ሓሊፎም እሞ 100 ዓመት ቀሊል ኣይኮነን። ዕድመ ጸጋ እዩ። ብህይወት ነዊሕ ምጽናሕ እውን ናይ ገዛእ ርእሱ ሓይሊ ኣለዎ። ነቲ ዝሓለፈ ግዜ ከም ናይ ምስጋናን ሓጎስን የዘኻኽር፣ ረቂቕ ክብረታት የሰጋግር፣ ትውፊት የውርስ፣ ንጽምባል እውን መንፈስ የሐድስ። ዕድለኛታት ሰባት እዮም ንሓደ ዘመን ዝጸንሑ። ምጽምባል መበል 100 ዓመት ልደት ሓድሽ ኣርእስቲ ኣይኮነን። እቲ ኣብዛ ቤት ዝተፈጸመ ግን ፍሉይ ትርጉምን መቐረትን ክፈጥር ዘኽእሎ ካልእ ሓቅታት ኣለዎ። ኣብቲ ዝክር ክቡር መደብ ተሰናዲኡ፣ ብጾት ሓርበኛታት ስውኣት ዝፈጸምዎ ቁም ነገር። ኣረ፣ እዚ ሕጂ ሒዝናዮ መጺና ዘለና ህያብ፣ ከም ዝብለካ፣ እተን ነደይ ደሃብ መበል 100 ዓመታ ጥራይ ዘይኮነ፣ ዋላ እተን ምስኣ ዝመጻ፣ እተን ኣርባዕተ ስድራ ስውኣት ምስኣ ክውዕላ ኢልና ሒዘን ካብ ኣስመራ ኢና ሒዝናዮ መጺና። ኣስመራ ካብ ዝተፈላለዩ ቦታ ዓብየን እየን። 80 ልዕሊኡ ዝገበራ እየን። እቲ ህያብ ሒዝናዮ መጺና ዘለና ነደይ ደሃብ ጥራይ ዘይኮነ፣ ንኹለን እቲ ጋብን ሽፎንን ኢና ንዕድለን ዘለና። ሕጂ ፍልይ ዘየብሎ ናይ ኣደይ ደሃብ፣ እሱ ገረዝግሄር ገባር ወዲ ማርሳላ፣ ብፍሉይ ኩሎም ካብ ብጾተይ እንተኾኑ ብሓሳብ መዳቕስቲ፣ ኣብ ሓደ ግዜ ኸዓ ነዊሕ ብሓሳብ ንሰርሕ ስለ ዝነበርና፣ ሓንቲ ፍልይቲ ስእሊ ናይቲ ኣሃዱ ዝነበረ ንሱ ዘሎ ብፍላይ ኣነ ሒዘያ መጺአ ዘለኹ ማለት እዩ። ሓንቲ ሰዓት ሒዝና ነይራ መጺና ኣለና። ምስ ገረዝግሄር ማርሳላ፣ ወዲ ማርሳላ ክስዋእ ከሎ ኣብ ኢዱ ዝነበረት እያ። ኣብ ኢዱ ዝነበረት ሰዓት፣ ሓኪም ናህና ተስፋይ ገብራ ይበሃል። እታ ሰዓት ክሳብ ሕጂ ዓቂብዋ እዩ ጸኒሑ። ቀጻሊ ንዘራረበላ ነርና፣ እንታይ ኣጋጣሚ ጌርና ክንህቦም ኢሉ ይሓተኒ ነይሩ፣ ትጽንሓልና ንብል ነርና። ኣጋጣሚ ግን ኣብቲ ዓመት ዓመት በዓል ንገብሮ ናይ ማሕበርና ኣደይ ደሃብ እግራ ቀልጢፋ ወዲቓ ስለ ተሰብረት ዳርጋ ኣቋሪጻ ነይራ ኣብቲ ምምጻእ። ንሕና ኢና ደሃይ ንገብር እምበር ኣብቲ ዓመታዊ ዳርጋ ኣይትሳተፍን ስለ ዝነበረት ግዜ ስኢንና ኣላ። ሕጂ ግን ነዚ ኣጋጣሚ እዚኣ ጌርና መበል 100 ዓመት ኣብቲ በዓላ እታ ሰዓት ተስፋይ ገብረ ዓቂብዋ ዝነበረ ሓኪም ናህና ዝነበረ ንሳ ሒዝናያ መጺና ኣለና። ተስፋይ ሒዝዎ መጺኡ ኣሎ፣ ከም ህያብ ንህባ ኣለና ማለት እዩ ንደያ። መስዋእቱ ኸዓ ኣብ 89 እዩ ነይሩ። እታ እዚኣ ኸዓ ንነዊሕ ዓመታት ሒዘያ ማለት እዩ ጸኒሐ። ሓደ መዓልቲ ዶ ከምዚ ክገብራ ይብል። ሓደ ግዜ ኣለና ማሕበር ናህና። ኣብቲ ማሕበር ከምዚ ጨረታ ማለት ነዚ ኩሉ ተዘካሪ ክትኸውንሲ ነቶም ማሕበር በዓል እስክንድር ነይሮም። ኣብቲ ማሕበር ጨረታ ግበሩላ እዚኣ ሰዓት ናይ ወዲ ማርሳላሲ ጨረታ ትውረድ እሞ ንኡ ጌራ ከዓኒ ከም ታሪኽ ማለት ናቱ ዝዝከር ገለና ኣይጠዓመን ከምኡ ኢለ ሒዘያ ጸኒሐ። እዛ ፍልይቲ ኣጋጣሚ ሕጂ ንነዊሕ ዓመት ዝሓዝኩዋ ኸዓ ምስ ናይ ኣደይ ደሃብ ናይ 100 ዓመት ንምንታይ ኣብዚኣ ዘየረክባ፣ ናቱ እያ፣ ብኸምዚ እያ እታ ናይታ ሰዓት ታሪኽ ማለት እዩ። እዚኣ ሰዓት ናይ ገረዝግሄር እያ። ሕጂ ግዜ ንጽበየላ ነርና። ጀጋኑ ስውኣት ወይዘሮ ደሃብ ወልደገብርኤል ዘፍቅሮም ደቀን በጃ ሃገር ሓሊፎም፣ ንመስዋእቶም ብኽብሪ ተቐቢለን፣ ንብዙሓት ስድራ ኣርኣያ ጽንዓት ኮይነን። ዋጋ ምኽፋል ቀሊል ስምዒት ዝፈጥር ኣይኮነን። ከም ኣደ ጀጋኑ ግን ስነን ነኺሰን ከም ወላዲት ድማ ከም ኩሉ ስድራ ስምዐን ስምዒት ውሒጠን ጸኒሐንን ኣለዋን። ዕድመ ምቑጻር ጸጋ እዩ። ኣብ ህይወት ብዙሕ ምርኣይን ምስትምቓርን ብብዙሕ ብድሆታት ምሕላፍን ኢድካ ዘይምሃብን ካልእ ስለ ዘርኢ ምቕናይ ብዙሕ እዩ ዘርኢ። እሺ ቆልዑ ክንዲ ንሳትኩም ደኣ እንታይ ክትከዱ ኣብዚኣ ክጸንሓኩም ኢኹም እንታን ወዲእኩም ንዓመታ ምጹኒ ኢልዋ። ካብኣ ግን ንበረኻ ከይዱ። ወዲ 15 14 እዩ ዝገብር ቆልዓ ክንዲዚኣ እዩ ከይዱ። መጀመርታ ንዓላ ከይዱ ግራት እንዳጎንጨ ኣቦኡ ስዒቦሞ ጥዕና ይብልካን ሕሙምኻ ኢሉ ገዲፍዎ። ድሓር ኮፍ ኣይበለን። ድሕሪ 5 ዓመት ነብሓኒ ጠይቁ። ኣይትፈልጦን ክንደይ ተለልዮን ኢለና። እንታይ ኮይነ ዘየለለየ ወደይ ዶ ጠፊኡኒ ኢለ። ሰዓት 6 ኣቲና ለይቲ ከይዱ። ኣታ ኣታ እንታይ በለ ዘይሰምዖ። ድሓር ንሱ መቸሽ ዋይ ወደይ ኢለ ብኣ ከለኹ ሱቕ ርእሰይ ሒዘ። ንስኽን እኮ ናብ ወድኽን ከይድክን። ኣነ እንታይ ክገብር እየ ወደይ እዚ? ከይደ ኣይከኣልኩን ኢሉ። ከይድክን እምበር ኢሉ። ኣይከድኩን። ናበይ ደኣ ኸ ከይድክን? ንዓዲ ፍነ? ሓቂ ደኣ ትዛረብ። ረኺብክን ኣታ? እወ ረኺበዮ። በቃ። እዚ ኩሉ እንዳተዛረብኩም ግዜ መድሃኔኣለም ኣሕሊፉ ዘይብለን። ኩሉ ሰብ ክትእሰር እዩ ዝብለን። በብሓኒ ምስ ተኮሱ ከዓ ረዲኤዮም ሓደ መዓልቲ። እንታይ በል መፂኦምኹም ሕጂ ኢለ። ወይ ሽዑ ወሪዱኒ እንድሻ ግን ፋዕ እንድዮም ዝብሉ ክበልዑ መኣዲ ቅርብ ኢላ። ነቶም ደቀይ ክልተ ተዘረሩ ኢለዮ። ድሓር እንተረኺቡ ወይ በብሓኒ ወሪዱ። ኣቲ ብቦኽ ማርሳለ ጸውዕዮ ኢለ ኣነ ሓንቲ ቆልዓ ጸውዕ። ብርሃነ እየ፣ ሃይ በል መጺእሞ፣ ባይቲ ኢሉ። በብሓኒ ደው ኢሉ ከሎ፣ ኢላ ናብዛ ፈርቶ። ነገረ እግዚኣብሔር ዘይትእትውዮ። በቃ፣ ሓኒቕና ክነምጽኦ ኢና ክብሎ ሓሲብ። ንኣኻ ሕርስ ከይብል ኣይኣትን ኢለ። ሕጂ ታይ ትብለኒ ፍቕሪ ምስ ጠላለምካ፣ ሎሚ እንታይ ትብለኒ ሰብ ምስ ቀበርካ፣ ኩሩዕ ኣባሓኒ። ሕጂ ታይ ትብለኒ ፍቕሪ ምስ ጠላለምካ፣ ሎሚ ታይ ትብለኒ ሰብ ምስ ቀበርካ፣ ኩሩዕ ኣባሓኒ። ወጋሕ ትበልታ ለይቲ ፊደል ቁጽሪ፣ ድቃሳ ተናወደት ሓሊፋቶ ዕምሪ። ወጋሕ ትበልታ ለይቲ ፊደል ቁጽሪ። ዕድመ ሰብ ውሱን እዩ። ናብ ናይ ጸጋ ዕድመ ምብጻሕ ግን ምስጢር ኣለዎ። ባህልን ልምድን ሕብረተሰብ ኣብ ዕድመ ናይ ገዛእ ርእሱ ትርጉም ይህቦ እዩ። ቅድሜኻ ይስጥሓኒ ዝብል ኣተሓሳስባን እምነትን ኣለዎ። ካብ ኮነ ግን ጸኒዕካ ክትቅጽል ትግደድ። ኣብ ሰብዓታት ዕድሚኤን ንኹሉ ክቕበሎ ዝኸኣለን ሓቂ፣ ብውሽጣዊ ጽንዓትን ርእሰ ተኣማንነትን፣ ጻማ ሓርነት ብምስትምቓር፣ ብብርሃን ሓርነት ብምሕባን፣ ዋጋ ሓርነት ብምቕባልን ተመስገን ብምባልን፣ ካብቲ ብዙሕ ውሑድ ምስጢር ምንዋሕ ዕድሚኤን ክኸውን ከም ዝኽእል ናይ ቀረባ ቤተሰበን ዝምስክርዎ ሓቂ እዩ። ብጾት ደቀን እውን ከም ካብ ከርሰን ዝተወልዱ'ዮም ምስአን ህይወተን ዘስተማቕሩ። ወዲ ማርሳላ፣ ገረዝጊሄር ማርሳላ፣ ምሳና ኣባል ኣብ ሓኒ ነይሩ፣ ኣብ ፈቐዶ እንዳ ምልክት ናቕፋ ገለ ዝነበረ ኣባልና እዩ ማለት እዩ። ሕጂ ናይ ኣዲኡ እሳቶም ማሕበር እዮም ምሳና ኣብ ኩሉ ንጥፈታት ዝዋስኡ እዮም። ኣዲኡ ኣደይ ደሃብ 100 ዓመቶም ኮይኑ፣ ንዐአን ምስአን ክንውዕል ኢልና ተጠርኒፍና መጺና ማለት እዩ። እቶም ውሑዳት ዋላ ንኹን እምበር ምስአን መጺና ማለት እዩ። ስለዚ ምስአን ተሓጒስና ክንከይድ መጺና ኣለና። ፍሉይ ነገር እዩ። እዚ ክትብል ኣይትኽእልን ኢኻ። ናይ ብሓቂ ሓደ ንሕና ምስቶም ስዉኣትና ዝወዓልና ኮይኑ ይስምዓና። ንዐን ንሰን ሕጂ ከምዚ ልክዕ ኣደን ወድን ዳርጋ ኩሉ ግዜ ዕላለን በሽማቶም እየን ዝጽውዓና። በቶም ደቀን ብኡ እየን ዝጽውዓና። ታደሰ ወደይ፣ ገባሪ ወደይ ገለ እንዳበላ እየን ዝጽውዓና። ዳርጋ ደቅና ኣይተሰውኡን ኢለን ዝዛረባ ኩሉ ግዜ። ኣነ ኸኣ ናይ ብጣዕሚ ናይ ሕልና ዕግበት እዩ ዝስምዓና። ኣብ ህይወትና ኸኣ ናይ ብሓቂ ሞራል ዝስምዓና። ንሳቶም ከኣ ዕጉባት እዮም። ካብቲ ሓደ ካልእ ዘጋጥመና ነገር እንተ ደኣ ሃልዩ ኾይኑ፣ ንሕና ነቲ ምሳና ዝነበረ ሰብ ተሰውአ ብጻይና ኢልና ክንከይድ ከለና፣ ካልኦት ኣብቲ ገዛ ስዉኣት ዝጸንሑና እሞኒ፣ ናይ ገለ ወደይስ መጺኹምና ኣለኹም፣ ናይቶም ካልኦት ደኣ መዓዝ እዮም ዝመጹና ዝብል ዘረባታት መጸና ካብቶም ወለዲ እሞ፣ ንሕና ኸኣ ማማ ናይ ኩሎም ኮይና ገለ ኢልና፣ ነቲ ነገር ክስታይ ክንገብሮ ንፍትን፣ ክንሽፍኖ ንፍትን። ነዚ ይመስል። ወዲ ማሳለ ኸኣ ኣብ ግንባር ናቕፋ ንነዊሕ እዋን ብሓንሳብ ነይርና። ሕጂ ኣባላት ምልክት ውድብ ከም ማሕበር ተጠርኒፍና፣ እቶም ህሉዋት ጥራሕ ዘይኮንና፣ ዋላ እቶም ስውኣትና ምሳና ስድርኦም ይኹን ወይ ኣሕዋቶም ሓደ ካብ ስድራ ወኪል ጌርና ምሳና ከም ዝነጥፉ፣ ምሳና ከም ዝተሓባበሩ ንገብር። ኣብ ዝኾነ ግዜ ከኣ ኣብ ዝኸብለናዮ ምንቅስቓስ ኣባላት ስውኣትና ምሳና እዮም። ስድራ ስውኣት ዝሓቖፈ እዩ። ስድራ ስውኣት ልክዕ ከም ኣባላት ማሕበር ኮይኖም፣ ንሕና ኮሚቴ ኣላ፣ እታ ኮሚቴ ናብ ስድራ ስውኣት ኣብ በቦትኦም እናኸደት፣ ደቆም ከም ዝተሰውኡ ጅግንነት ታሪኽ ናይ ደቆም ትነግሮም፣ ንሶም ከኣ ኣባላት ማሕበር ክኾኑ ከም ዘለዎም፣ መተካእታ ናይቶም ስውኣት ደቆም ኣባላት ማሕበር ክኾኑ ከም ዘለዎም ተተባብዕ እያ። ዝኾነ እንተሞይቶም ከኣኒ ናይ ደበስ ሒዛ ኣብቲ ዝቐብሩሉ ቦታ ኣብ ዓዶም ማለት እዩ፣ ከይዳ ከኣ ግቡእ ናይ ደበስ ትገብር እያ። ሕጂ እንታይ ትብለኒ ፍቕሪ ምስ ጠላለምካ፣ ሎሚ እንታይ ትብለኒ ሰብ ምስ ቀበርካ፣ ኩሩዕ ኣባሃኒ። ሕጂ እንታይ ትብለኒ ፍቕሪ ምስ ጠላለምካ። ብጻይነት ንሓደ ዕላማን መትከልን ብምሉእ ልብን ፍቕርን ምንባርን እዩ። ብጻይነት ኣብ ሓደ እዋን ዓሲሉ ካልእ እዋን ዝብተን ደበና ኣይኮነን። ንሓደ መድረኽ ኣስጊሩ ኣብ ካልእ መድረኽ ዝስበር ድልድል እውን ኣይኮነን። ብጻይነት ዘይበሊ ኪዳን እዩ። ብሕልፊ ኣብ ገድሊ ኤርትራ ዝተሃንጸ ብጻይነት ኣብ ልዑል ስብእና ዝተነድቀ ክብርታት ነይርዎ። ብዓብዩ ኣነ ክሓልፍ ንስኻ ኣርክብ ብዝብል መርሓ ዝተቐለሰ ጉዕዞ ንትርጉም ብጻይነት ናብቲ ዝለዓለ ጥርዚ እዩ ኣብጺሕዎ። መጀመርያ እቲ ካልኣይ ግዜ ዝተገበረሉ ናይ ኣባሓኒ ኲናት ኣብ 89 ማለት እዩ። ልክዕ፣ እቶም ወዲ ገባ ዝበሃሉ፣ እቲ ናይ ኣባሓኒ ጎቦ ወዲ ገባ ኤርትራውያን ጥራይ እዮም ክድይቦ ዝኽእሉ። ንሳቶም ከኣ ቅኝ ዝበሃሉ ኣብ ዓዲ ንፋስ ብፍሉይ ትምህርቲ ናይ ኮማንዶ ተዓሊሞም፣ ተበጊሶም ኣብ ሰገነይቲ መጺኦም ማለት እዮም። ብሕቡእ ኣብ ፎርቶ ተሓቢኦም ካብኡ ተበጊሶም ንማይ ዒላ ንጽናዕ ተክለ ወሪዶም ማለት እዩ ብጸልማት። ካብዚ ተበጊሶም ንኣባሓኒ ንምድያብ ደይቦም ማለት እዮም። እዞም ቅኝት ዝበሃሉ። እቲ ኲናት፣ ንሕና ዝኾነ ጽንጽንታ ኣይነበረናን። ሃንደበት ተወሊዑ ማለት እዩ። ኣብዚ ምውላዕ ናይዚ ኲናት ብዙሕ ነገራት ኣሎ። ግን ኣብቲ ብፍሉይ ናብዛ ሕጂ ዘምጻትና ነገር ናይ ወዲ ማርሳላ ማለት እዩ፣ ገረዝግሄር ማርሳላ፣ ኣብታ ናይ መጀመርያ እታ ኲናት ክትጅመር ከላ ቀዳማይ ዝተሃርመ ብጻይ ማለት እዩ። ናይ ቀረባ ኮይንካ ዝተተኮሰ እሞ ኸዓ ናይ እቲ ጠበንጃ ከዓኒ ቀሊል ኣይነበረን። M14 እዩ ነይሩ። ብናይ M14 ጥይት ኣብ ከብዱ ተወቒዑ ወዲቑ ማለት እዩ። ብጻይነት ኣብ ገድሊ እንታይ እሞ ክትብሎ ትኽእል? ዋላ እቲ መትከል፣ ዋላ እቲ ዕላማ የተኣሳሰረካ እንተኾነ፣ ግን ካብ ሓውኻ፣ ካብ ስድራኻ ንላዕሊ። ምኽንያቱ ሲ፣ ኣነ ክስዋእ፣ እስኻ ጽናሕ፣ ካብዚ ዝዓቢ እዩ እቲ ዝሓለፈ ህይወት። ብፍላይ ኣብ ምልክት ከዓኒ እቲ ዕድመ ተዛማዲ እዩ። ተዛማዲ ስለ ዝነበረ፣ እቲ ዝነበረ ሽግር ከም ዘይሽግር ኢና ንሪኦ ነርና። ፍቕሪ ነይሩ፣ ሕውነት ነይሩ። ስለዚ ብጻይነት፣ እንዳተጓዓዝካ ከለኻ ብጾት ዝተፈላለየ መገዲ ስውኡኻ እዮም። ሕጂ እቶም ብህይወት ዝኣተኻ ነቶም ስድራ ስውኣት ኬድካ ወድኹም ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ ክትብሎም ከለኻ፣ እምቧእ ወድና እባ ኣይተሰውአን። ከምዚ ትብሉ፣ ከምዚ ጌርኩም፣ ምስኡ ነርና፣ ከምዚ ከምዚ ኢልኩም ሲ ታሪኽ ናይ ወድና ትነግሩናስ መጺኹም እወ ናይ ብሓቂ ይሕጎሱ። ኣባላት ምልክት ውድብ ነቲ ኣብ ገድሊ ዝሃነጽዎ ብጻይነት ይቕጽልዎ ኣለዉ። ምስ ስድራ ቤታት ኣተኣሳሲሮም እውን ናብ ወለዶ የሰጋግርዎ ኣለዉ። ኣብ ጽምብል ኣደ ሓርበኛታት ወይዘሮ ደሃብ ወልደገብርኤል እዚ ሓቂ ተደጊሙ። ምስአን ምውዓል ዓቢ ትርጉም ከም ዝፈጠረሎም እዩ ዝሕብር ተጋዳላይ እስክንድር ገብራይ። እዚ ክብለካ ከለኹ፣ እቶም ዓበይቲ ይኸዱ ኣለዉ ክብለካ ጸኒሐ። እቶም ንኣሽቱ ግን ኣለዉ ዝስዕቡና። እዚአን ዓበይቲ ስለ ዝኾና ኢና ሒዝናዮ መጺና ዘለና። ዳርጋ ሰን እየን ተሪፈን ዘለዋ። እቶም ንኣሽቱ ግን ኣብ ማሕበር ኣትዮም ደቂ ማሕበር ኮይኖም ይቕጽሉ ኣለዉ። የሕዋቶም፣ ኣንስቶም ዝነበራ ኣለዋ፣ ደቆም ኣለዉ፣ ሓደ ክልተ ኣለዉና። ብኸምዚ ኣብቲ ማሕበር እቱዋት እዮም ንሶም። ኩሉ ግዜ፣ እሰን ዋላ እንድሕር ብዕድመ ተፈልየናና፣ ብሞት ተፈልየናና፣ እቲ ኣሎ እቲ ማሕበር እንዳተተክአ እንዳተተክአ እዩ ስለ ዘሎ፣ ካብ ደቅና ይኹን ካብ ድሕሪ ናጽነት ተሰውኦም፣ ዋላ ቅድሚ ናጽነት ተሰውኦም። ከመይ ኣለኹም? እዞም ክቡራት ናይ ስድራ ምልክት ካብ ኣስመራ ኣምጺኦምና። ኣነ እንዳ ስድራ ናይ ስውኣት ኢኽን እሞ ንሓና። ኣነ ኣብየዮ ነይረ፣ ኣይዝኸውንን ክትከዲ ኢኺ ናይ ግድን ኢልኒ መጺኤ። እምበር ኣይጠዓኹን። ልክዕ ግና ከምኡ ምስ በለኒ እስክንድር ብሩኽ እዩ ንኹሉ፣ ብሩኻትን ከኣ እዮም ናይ ምልክት፣ ዋላ ወዶም ዋላ ጓሎም። ብዙሕ ተሓጉሽና። ኣንታ ናበይ ኢኻ ትወስደኒ? ኣንቲ ንዕናይ እንትደይ ፍቓዱ ደሓነይ ክትሕጎሲ ኢኺ። ዋይ፣ ቀደም እንዲኻ ሓጉሽካኒ እንታ እስክንድረ ኢለካ። ተሓጉሽና መጺና። ጽቡቕ ከኣ ውዒልና። ኣደይ ደሃብ ከኣነይ ጽቡቕ ርእየን፣ ጽቡቕ ውዒልና። ሕጂ ኸኣ ምሉእ ሓጎስ ይግበረልኩም በሉና። ኣሜን። ናብ ኣስመራ ክንምለስ መሪቅኩም ትሰዱና። ምሉእ ሓጎስ ይግበረልና። ኣሜን። እወ፣ ናይ እዚኦም ምልክት ናይ ኩሉ ኤርትራ ዕድመን ጥዕናን ይሃበና ንኹልና። ኣሜን። ኣብ ዘዘለናዮ፣ ኣብ ዝወፈሩ ይኾኑ፣ ዝኣተዉ ይኾኑ፣ ዋላ ኣብ ወጻኢ ኣለዉ፣ ዋላ ኣብዚ ዘለዉ፣ ጥዕና ይሃበና እዞም ደቀይ። ንሕና ኸኣ ናይ ምኽኣል ስኢና እየ እቲ ዘረባ እምበር ንሱ ባዕሉ ምተዛረበ ነይሩ። ግና ደሓን ንስኺ ኢኺ ትኽእሊ ኢሉኒ እሞ ኣይክእልን። ይከኣል ኣሎ? እስከ ዝሃቦ። እሰይ፣ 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 እሰይ። እዚ ከመን ይረኽቦ? እስከ ዝሃቦ። እዚ ከመን ይረኽቦ? እስከ ዝሃቦ። እሰይ፣ እሰይ፣ እሰይ። የቐንየለይ፣ የቐንየለይ። ጽምብል መበል 100 ዓመት ዝኽሪ ዕለተ ልደት ወይዘሮ ደሃብ ወልደገብርኤል ካልእ ታሪኽ ተሰኒዱ። ኣባላት ምልክት ውድብ ዝነበሩ ነቲ ጽምብል ንምድማቕ ኣብቲ ቦታ ቅርሲ ሓቂ ሒዞም ተረኺቦም። ኣብቲ ዕለት ህያብ ፍቕሪ መጥዮም። ሰዓት ሓርበኛ። እታ ንልዕሊ 35 ዓመት ተዓቂባ ዝጸንሐት ሰዓት ስዉእ። እዛ ሰዓት ናይ ገዛእ ርእሳ ታሪኽ ንድሕረ ባይታን ኣለዋ። ሰዓት ኣብ ገድሊ፣ ብፍላይ ከኣ ምስቶም ብሰዓታት ስርሖም ዘሳልጡ ኣባላት ምልክት ፍሉይነት ትሕዝ። ናይ ወዲ ማርሳላ ካልኦት ውግኣት እውን ነይሮም። ሕጂ ብፍሉይ ወዲ ማርሳላ ከቢድ መውቃዕቲ ስለ ዝነበሮ፣ ጸላም ከብዱ እዩ፣ ዋላ ከብዱ ተሃሪሙ ክንብል ከለና ጸላም ከብዱ እዩ ተሃሪሙ ነይሩ። ደም ብብዙሕ ይፈስስ ነይሩ፣ ምስ ትንፋስ እውን የሕጽረሉ ነይሩ እቲ ደም ታሽ እንዳኾነ። ብዛ ዓቕምና ዓቢ መሳርሒ እኳ ኣይነበረን፣ ነቲ ደም ነውጽኦ ነይርና ማለት ኢና። በዚ ናይ መሰንገለ ቆጺርና ዝወጽእ ኣሎ። እቲ ደም ትንፋስ ረክብ ከምዚ ኢልና ንሕክምና የብጽሖ ማለት እዩ። ንሕክምና ከብጽሖ ከይድ ከለኹ ንሓድሽ ዓዲ ወርዶ ኩሉ ኣብኡ ክዘልቀሉ ዝግባእ ክዳውንቱ ገለገለ ኩሉ ኣውፂናዮ ስለ ዝነበርና፣ እዛ ሕጂ ሰዓት ነዞም ስድራ ቤት ከረክባ ዝብላ ዘለኹ፣ ሽዓ ባዕሉ እዩ እዛ ሰዓት እንካ ሕዛ ኢሉ ሂብኒ ማለት እዩ። ምስ ሃበኒ ኸዓ ኣነ ሒዘያ ማለት እዩ። ምሳይ ኣቕሚጠያ። ካብ ሓድሽ ዓዲ ንጽብሒቱ ስግር ጽርግያ መስመር ሰገነይቲ ዓዲ ቀይሕ ብዓዲ ኲታ ሰጊርና፣ ናብ ኳዕቲት ሓሊፍካ ዓዲ ፈርቲ ትበሃል፣ ኣብኡ ሓኻይም በዓል ዶክተር ሃብተ ተጸብዮምና፣ ኣብኡ ንዓኣቶም ኣረኪበዮም ማለት እዩ። ካብዚ ሰዓት እዚ ንሳቶም፣ ኣነ ሕጂ እዚ ኩሉ ክገብር ከለኹ፣ እዚ ኩሉ መንገዲ ካብ በባሓኒ ጀሚርካ ጽርግያ ቆሪጸ ክንከይድ ከለና፣ እታ ኢንፊጅን ካይተቋርጽ ምእንትን ኣብ ኢደይ ኣንጠልጢለያ፣ ከምዚኣ ገይረ በትሪ ገይረ፣ ብጎኒ ነቶም ስትሬቸር ተሰኪሞሞ ዝኸዱ ዘሎ ከምዚኣ ገይረ ሒዘያ እየ ዝኸይድ ነይረ ማለት እዩ። ከምዚኣ ገይረ ሒዘያ ስጋዕ ዓዲ ፈርቲ ኣብጺሐዮ ማለት እዩ። ሓኻይም ተረኪቦሞ፣ በቲ ዘለዎም መሳርሒ እንዳገበሩ፣ ነቲ ደም ዝዓብሶ ዝነበረ ኩሉ ከውፅሉ ጀሚሮም። ብዝሒ ናይቲ ደም ሸሓኒ ዝኣክል ክመልእ ምስ ረኣኽዎ፣ ብዙሕ ኣብኡታት ሕጂ እቲ ናቱ ከቢድ ማህረምቲ ከም ዝኾነ ክስቆረኒ ጀሚሩ ማለት እዩ። ኣብኡ ድኻም ነይርና፣ ንሳቶም ሓሊፎም ንጾሮና ሒዞሞ ምስ ከዱ፣ ስጋዕ ጾሮና በጺሑ ማለት እዩ። ዝብሉ ናይ ሃውዘሞ ቆሪጾም፣ የእትዮሞ እቶም ሓኻይም ማለት እዮም፣ ናይ ውድብ ሕክምና። ኣብኡ መጥባሕቲ ክገብር እዩ ገለ እንዳተባሃለ ከሎ፣ እቲ ናቱ መስዋእቲ ኣብቂዑ ማለት እዩ። ማይ ባድ ሰትየዮ፣ ማይ ባድ ሓፊሱ፣ መስከሮ በሓኒ። ነፍሲ ወከፍ ሜዳ ቃልሲ ናይ ገዛእ ርእሱ ፍሉይነት ክህልዎ ባህርያዊ እዩ። ምስ ባህሪ ስራሕ ዝሰማማዕ ሜላ ናብራ ክህልዎን ዝተፈልጠ እዩ። ናይ ማዕበል ተቓለስቲ ኣብ ፈቐዶ ዝበረኸ ጫፋት ጎቦታት ሰፊሮም መልእኽቲ ዘሕልፉን ዝቕበሉን፣ ናይ ማዕበል ኲናት ናይ ነፈርቲ ደብዳብን ዘይፍለዮም ዝነበሩ ኣባላት ሬድዮ ርክብ እውን ተነጊሩ ዘይውዳእ ዛንታታት ውዕሎ ከም ዘለዎም ኣባላት ይምስክሩ። ሕጂ ወዲ ማርሳላ ምሳይ ነይሩ እዩ። ኣብ ጨለማ ኣብ ውግእ ሕደት ምሳይ ነይሩ። ካብ ግንባር ናቕፋ ምስ የማነ እርፉ ዝብሎ እሱ እውን ተሰዊኡ፣ ረዘነ ዝብሎ እውን ተሰዊኡ፣ መጺኦምና። ሕጂ፣ ወዲ ማርሳላ ናይ ብሓቂ፣ ንፉዕ ሰብ እዩ። ኣብቲ ናይ ስራሕ ኦፐሬተር እውን ካብቶም ጽሑፉ ዝመዓት ከጽብቕ። ከም ሰብ እውን ምቕሉል፣ ሕዉስ እዩ። ዋላ ሓንቲ ዝወጾ ነገር ኣይነበሮን። ሕጂ ከዕልሎም ከማን ጸኒሐ፣ ውግእ ነይሩስ፣ ሕጂ ወዲ ማርሳላ ቁመቱ ነዊሕ እዩ። ነዊሕ እዩ ቁመቱ። ሕጂ እታ ተጸጊዕላ ዝነበረት ኩርባ ነቲ ሙሉእ ኣካላቱ ክተብሎ ኣይከኣለትን፣ ክብሎ ኣይከኣለትን። ግን ጠጠው ኢሉ ይትኩስ ነይሩ። ሕጂ ሓደ መራሒ ወጥሎኒ፣ ዋ፣ ኣታ ነብስኻ ቁሩብ እልይ ኣይተብላን ዲኻ፣ ኣይተዓለምካን ዲኻ ኢልዎ። ዋ፣ እዚ ኩሉ ቁመተይ እሞ ገሊኣ፣ ዋላ ከምኡ ተደለኹሲ፣ መኸወልታ ስለ ዝሰኣንኩሉ ድዩ ገለ መለ ኢልዎ። ሕጂ ብድሕሪኡ ዋላ ሓንቲ፣ ምሳና ስጋብ እግሪ ናይ ደብረ ሳራይ እንዳበጺሕና ተመሊስና ብጽቡቕ ብድሕሪኡ ዝስዋዕ ድማ ሳራ ናይ ባሕኒ ዝስዋዕ። ሕጂ ናብ እዘን ወላዲትና ከዓኒ 100 ዓመት ገይረን ዓዲ ወዲ ማርሳላ ምስ ወልዳ ናይ ብሓቂ ንሕና ልክዕ ኣዴና እየን፣ ወላዲት እየን። ኣብዚ ዕድመ እዚ ብምምጽአን ከምቲ ሰን ስድረአን ዝተሓጎሶ፣ ንሕና ኸኣ ናይቲ ሓጎሶም ተሳተፍቲ ንኽንከውን ኢልና ኢና መጺና። ናይ ብሓቂ ተሓጒስና ኢና። ቀሊል ዕድመ ኣይኮነን። ንዐን ኣማስለና ኢኻ ትብል። ንጽምብል ዝኽሪ መበል 100 ዓመት ልደት ኣደ ሓርበኛታት ወይዘሮ ደሃብ ወልደገብርኤል ዝወሰዶ ተበግሶ ልዑል ኣድናቖትን ክብርን ዘውህብ እዩ። ስድራ ቤት ሓርበኛታት ጀጋኑ ወይዘሮ ደሃብ ወልደገብርኤል ዝተሰምዖም ሓበን ብኸምዚ ዝስዕብ ቃላት ገሊጾሞ። ኣደይ ዕድለኛ እያ። ምኽንያቱ ሓደ ክፍለ ዘመን እያ ገይራ። ደቃ፣ ደቂ ደቃ፣ ደቂ ደቃ ዝወለድዎም እውን ሪኣ። ወላ ነቲ ሃገር እቶ ደቃ ተተኸፍሉ ዝትክኡ እውን ብዙሓት ተወሊዶም እዮም። ብሓቂ እዚ ዕድል እዚ ዝሃባ ኣምላኽ ብመጀመርያ ነመስግኖ። ከምዚ ገይሩ ዝኣኻኸበና ከዓ እግዚኣብሔር ይመስገን። ብሓቂ ሕድሮም ዘይጠለሙ፣ ሕድሪ ዘይጠለሙ ነቲ ሕድሪ እዚ እሳቶም እንተሓለፉ ንሕና ከዓ ደቀን ኢና ኢሎም ዝሕብሕቡ፣ ዝሓቕፉ። መደብ እዚኣስ ብሓቂ እንቋዕ ኣይሓለፈት። ብሓቂ ተሓጒሰ እየ ማለት እዩ። ክቡራት ኣሕዋትና፣ ብሓቂ፣ ሎሚ ውዒልናዮ ዘለና ሓጎስ ብሓቂ፣ ብሓቂ እዚ ክንብሎ ኣይንኽእል ኢና። እዚ ናታትኩም እምነት፣ ናታትኩም ዝነበርኩሞ ህይወት ከይረሳዕኩም እሞ ኣዴና እየን፣ ኣደ ስዉኣት። እዘን መጺአን ዘለዋ ኣዴታትና እውን ከም ዝኣመሰለ ክስታይ ክሪኣ እንከለዋ፣ እቶም ስዉኣት ኣሕዋቶም ባደቀንሲ ይሪኦም ኣለዋ። ብሓቂ ተስፋ እዩ ንዓታቶም። ንዓኻትኩም እግዚኣብሔር እትገብርዎ ዘለኹም ክብሪ፣ እግዚኣብሔር ክብሪ ሃብኩም። ጸጋ እግዚኣብሔር ይውረድኩም። የቐንየልና፣ ብጣዕሚ ኣመስጊንና ኢና። መቸስ ትመጹ ነርኩም ቅድሚ ሕጂ እውን እንተኾነ፣ ሕጂ ኸኣ ድርብ ኮይኑ እሞ ክብሪ ሃበልና። የቐንየልና። ነዞም ተጋደልቲ ናይ ኣባሓኒ ምልክት ብጣዕሚ፣ ብጾት ናይ ገረዝግሄር ከይረስዑ፣ ናይ ሎማዓንቲ ጥራሕ ዘይኮነ፣ ቀጻሊ እናተመላለሱ፣ ኣደይ ደሃብ መጺኦም፣ ዳህያ ዝፈልጡ፣ ኩሉ ግዜ ሲ ኣለና። ንሕና ከማን ብዙሕ ግዜ ኣይረኽቦምን እየ ኣነ ማለት እየ። ኣብዚ ገዛስ ኣጋጢሞምኒ ይፈልጡን እዮም፣ ግን ቀጻሊ ከም ዝመጽዋ ነደይ ደሃብ ባዕላ ተዛረብ እያ። ናይ ብሓቂ ዘይጠለሙ ብጾት እዮም እዞም ተጋደልቲ እዚኦም። ናይ ብሓቂ በዚ ኣጋጣሚ እዚ ከመስግኖም እደሊ። ገረዝግሄር ከም ዘይተሰውኡ እዮም ናታ ዓስቢ ትኸውን ኣደይ ይሃብ። ምኽንያቱ ኩሉ ግዜ መፂኦም ይዘክርዋ እዮም። ህልው ኮይኑ ይስምዓ ክኸውን እዩ ዝብል ኣነ ማለት እየ። ሓፈሽኡ፣ ነዘን ኣዴታት፣ ኣደ ታደሰ፣ ኣደ ብርሃነ፣ ኣደ ኤልሳ ከዓ ከመስግነን ንፈቱ፣ ኣደ ደበሳይ ከመስግነን ንፈቱ። ብፍላይ ናይ ታደሰ ከዓ ዝኽሪ ስለ ዘለና ኣነ ክረኽበክን እየ። ከምኡ ከምኡ ኢልና ፀኒሕና፣ ጊደዎን ክነግረኒ ፀኒሑ፣ እስክንድር ክነግረኒ ፀኒሑ፣ ከይረኸብክዎን ኣይከይድን እየ። ብጣዕሚ ኢና ነመስግን። የቐንየልና። መበል 100 ዓመት ጥራሕ ዘይኮነ፣ ጽምብል ናይቶም ዝወለደቶም ኣርባዕተ ስውኣት እንተላይ እዩ። ካብኡ ሓሊፉ እውን ናይ ኩሎም ኣባላት ምልክት ዝነበሩ ዝተሰውኡ ጽምብል ኮይኑ ኣሎ። እዚ ንዓይ ናይ ብሓቂ ስምዒት ዝትንክፍ ፍሉይ ኣጋጣሚ እዩ። ማሕበርኩም ከምዚ ዝኣመሰለ ተበግሶ ምውሳዱ ንስድራ ቤትና ጥራሕ ዘይኮነ፣ ንኻልኦት ማሕበራት ናይ ተጋደልቲ እውን ኣብነት እዩ። ብሓቂ፣ ክብሪ ናይ ስውኣት፣ ሕድሪ ናይ ስውኣት ኣብዚ ሃገር እዚ ከም ዘይጥለም፣ ካብ ውሉድ ናብ ወለዶ ክሰጋገር ምዃኑ ዘርኢ ሓደ ትእምርቲ ስለ ዝኾነ፣ በዚ ዝወሰድኩሞ ተበግሶ ብፍሉይ ከመስግነኩም ይፈቱ። እዚ ንኹላህና ሓጎስ፣ ዕግበት ዝፈጠረ እዩ። ኣደይ ደሃብ ኣብ ገዝኣ፣ ኣብ መተርኣሳ፣ ካብ ዓራታ ዘይፍለዩ ኣርባዕተ ዝወለደቶም ስውኣት ኣለዉ። እዚ ኩሉ ግዜ ኣብ መተርኣሳ ኣሎ። ስለዚ ንዓኣ ኣብዚ ነዊሕ ዕድመኣ ከምዚ ዝኣመሰለ መፋነዊ፣ ከምዚ ዝኣመሰለ ኣጋጣሚ ክግበረላ ከሎ፣ ናይ ብሓቂ ዝግብኣ እዩ። እዚ ድማ ናታ ጥራሕ ዘይኮነ፣ ናይ ኣሽሓት፣ ዓሰርተታት ኣሽሓት ኤርትራውያን ኣዴታት ጽሕፍቶ ስለ ዝኾነ፣ ንሕና ነዚ ሕድሪ እዚ ተሰኪምና ንቕድሚት ክንከይድ ምዃንና ዘርኢ ኣጋጣሚ ገይረ ይወስዶ። የቐንየልና። ሰብ ንሃገሩን ንህዝቡን ብምሉእ ልብን ቀልብን እንተ ደኣ ኣፍቂሩ፣ ሃገሩ እትሓቶ ዋጋ እንተ ደኣ ከፊሉ፣ ሓወልቲ ልቢ ወኒኑ ወትሩ ብኽብሪ ይነብር። ሰማእታት ብሓበን ንዝክረሉ ምኽንያትን ብዘይምቁራጽ እተኽብረሉ ሚዛን እውን ብኡ መጠን ይውስኽ። ኤርትራ ማእከል ሓቅን ግብርን ስለ ዝኾነት። ንኹሉ፣ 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 ኩሉ ብዓቢ ኩሉ። ንኹሉ፣ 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 ኩሉ ብዓርከ ኩሉ። ንኹሉ።